ኣብ ቃል ኣምላኽ ክንከይድ ኢና። መጽሓፍ ቅዱስና ንላዕሊ ገጽና ክነውጽእ ኢና እሞ ሓደ ኣዋጅ ክንእውጅ ኢና። እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ክብሪ ንኣምላኽ ይኹን። እዛ መጽሓፍ ቅዱስ ኣይናተይን እያ፣ ስሕቁ ኣለዉ። ናይ ፓስተር ሙሴ እያ እታ መጽሓፍ ቅዱስ ናተይ እዩ ኢለ እሞ፣ እዚ መጽሓፍ ቅዱስ እዚ ናይ ፓስተር ሙሴ እዩ። እቲ ተጻሒፉ ዘሎ ግና ቃል ኣምላኽ ከም ዝኾነ ብምሉእ ልበይ ይኣምን እየ። ኣምላኽ ይመስገን። እዚ ካብ ቃል ኣምላኽ ካብ ካልኣይ ነገስት ሻብዓይ ምዕራፍ ዘሎ ኢና ክንርኢ። እቲ ሎማዓንቲ ንሪኦ ቨሪ ግራፊክ ዝኾነ ከምዚ ሲት በልትኻ ግበር ክነግረካ እየ ከይትወድቕ ዝብልዎ ዓይነት እዩ። ኣዝዩ ዘስካሕክሕ ነገር ኣብ መጽሓፍ ቅዱስ ተጻሒፉ ኣሎ ኣብ ካልኣይ ነገስት ምዕራፍ 6። ግና ክንጅምር ኢና ካብ ካልኣይ ነገስት ምዕራፍ 7። እቲ ቃል ምስ ኣንበብክዎ ሓጺር ጸሎት ጸሊና ብዛዕባኡ ክንዘራረብ ኢና። ካልኣይ ነገስት ምዕራፍ 7 ካብ ጥቕሲ 1 ጀሚሩ ክሳብ ጥቕሲ 10 ዘሎ ኩላህና ሓቢርና ከነንብቦ ኢና። ኤልሳእ ድማ ቃል እግዚኣብሔር ስምዑ በለ። እግዚኣብሔር ከምዚ ይብል ኣሎ፣ ጽባሕ ከምዛ ግዜ እዚኣ ኣብ ደገ ሰማርያ ሓደ መስፈር ድኹም ሓሩጭ ብሲቃል፣ ክልተ መስፈር ስገም ከኣ ብሲቃል ክሽመት እዩ። እቲ ንጉስ ኣብ ኢዱ ዝጉዝጎዞ ዝነበረ ሓለቓ ድማ ነቲ ናይ ኣምላኽ ሰብ፣ እንሆ እግዚኣብሔር ኣብ ሰማይ መሳኹቲ እንተ ዝገብርሲ፣ እዚ ነገር እዚ ይኸውን ዶ? ኢሉ መለሰሉ። ንሱ ኸኣ፣ በዒንትኻ ክትርእዮ ኢኻ፣ ግናኸ ካብኡ ኣይትበልዕን ኢኻ በለ። ኣብ ኣፍ ደገ እታ ኸተማ ድማ ኣርባዕተ ሰብ ለምጺ ነበሩ። ንሓድሕዶም ከኣ፣ ስለምንታይ ኢና ክሳዕ እንመውት ኣብዚ ኾፍ እንብል? ናብ ከተማ ንእቶ እንተ በልና፣ ኣብ ከተማ ጥሜት ኣሎ እሞ፣ ኣብኣ ክንመውት ኢና። ኣብዚ እንተ ተቐመጥና እውን ክንመውት ኢና። ሕጂ ኸኣ ንኺድ፣ ናብ ሰፈር ሶርያውያን ንሰደድ። ብህይወት ተሓደጉና ብህይወት ንነብር፣ እንተ ቐተሉና ኸኣ ንመውት ተበሃሃሉ። ጽልግልግ ምስ ኮነ ድማ፣ ናብ ሰፈር ሶርያውያን ክኸዱ ተንስኡ። ኣብ ወሰን ሰፈር ሶርያ ምስ በጽሑ ኸኣ፣ እንሆ፣ ኣብኡ ሰብ ኣይነበረን። ኣምላኽ ድማ ኣብቲ ሰፈር ሶርያውያን ደሃይ ሰረገላታት፣ ደሃይ ኣፍራስን ደሃይ ብዙሕ ሰራዊት ኣስሚዕዎም ነበረ እሞ፣ ንሓድሕዶም፣ እንሆ፣ ንጉስ እስራኤል ንነገስታት ሔታውያንን ንነገስታት ግብጻውያንን ተኻርዩ ናባና ኣምጺእዎም እዩ ተበሃሃሉ። ጽልግልግ ምስ ኮነ ድማ ተንሲኦም ሃደሙ። ድንኳውንቶምን ኣፍራሶምን ኣእዱጎምን እቲ ሰፈሮም ከም ዘሎ ሓዲጎምዎ ነፍሶም ከድሕኑ ሃደሙ። እቶም ለምጻማት እዚኣቶም ናብ ወሰን እቲ ሰፈር ምስ በጽሑ ኸኣ፣ ናብ ሓደ ድንኳን ኣትዮም በልዑን ሰተዩን፣ ካብኡ ድማ ብሩርን ወርቅን ክዳውንትን ወሰዱ። ከይዶም ከኣ ሓብእዎ። ተመሊሶም ድማ ናብ ካልኣይ ድንኳን ኣተዉ፣ ኣብኡ ኸኣ ወሰዱ። ከይዶም እውን ሓብእዎ። ሽዑ ንሓድሕዶም፣ እዚ ንሕና ንገብሮ ዘለና ቅኑዕ ኣይኮነን። እዛ መዓልቲ እዚኣ ንሳ መዓልቲ ብስራት እያ። ንሕና ኸኣ ስቕ ኢልና ኣሎና። ንግሆ ክሳዕ ዝበርህ እንተ ጸናሕና ድማ በደል ክኾነና እዩ። ሕጂ ኸኣ ንኺድ እሞ ኣብ ቤት ንጉስ ኣቲና ንንገር ተበሃሃሉ። መጺኦም ድማ ንዘብዐኛ ደገ እታ ከተማ ጸዊዖም፣ ናብ ሰፈር ሶርያውያን ኬድና ኔርና፣ እንሆ ኸኣ ኣብኡ እሱራት ኣፍራስን እሱራት ኣእዱግን ድንኳውንቲ እውን ከም ዘለዎ እምበር ሰብ ኮነ ድምጺ ሰብ ኮነ የልቦን ኢሎም ነገሩ። እታ ሎም መዓልቲ ክንሪኣ ደልየ ዘለኹ ኣርእስቲ፣ ሕጂ ኸኣ ንኺድ እሞ ንንገር ዝብል መልእኽቲ ኢና ክንሰምዕ። ኩላና ሓፂር ጸሎት ክንጽሊ ኢና። ጎይታ፣ ምኽፋት ቃልካ የብርህ፣ ንገርህታት ከዓ ጥበብ ይህቦም ጽሑፍ እዩ እሞ፣ ቃልካ ክትከፍተልና፣ ወእግዚኣብሔር ምስጢራት ቃልካ ክትገልጸልና፣ ነዛ መዓልቲ ዝኸውን ቃል ኣለካ እሞ፣ ንውሽጥና ብቓልካ ክትዛረቦ ብስም ኢየሱስ ክርስቶስ ንጽሊ ኣሎና። ወእግዚኣብሔር ንውሽጥና ክተስምዖ ትኽእል ኢኻ። ኣስምዓና። ብመንፈስ ቅዱስ ሎሚ ተዛረበና። ወእግዚኣብሔር ዘተንስኣና ቃል ሃበና፣ ዘቕንዓና ቃል ሃበና፣ ዘለዓዕለና ቃል ሃበና፣ ዘውፅኣና ቃል ሃበና፣ ዘፅርየናን ዝሓስበናን ቃል ሃበና፣ ህይወት ዝበና ቃል ሃበና። ወእግዚኣብሔር ቃልካ ለኣኸልና። ቃሉ ልኢኹ ኣሕወዮም፣ ካብ ጉድጓዶም ከዓ እናገፎም ዝብል ጽሑፍ እዩ እሞ፣ ኣምላኽ ቃልካ ለኣኸልና። ወእግዚኣብሔር ተዛረበና፣ መንፈስ ቅዱስ ተዛረበና። ንሱ ምስ መጸ ናብ ኩሉ ሓቂ ክመርሓኩም ዝነገርኩኹም ዘበለ ከዘክረኩም እዩ ተባሂሉ ተጻሒፉ ከም ዘሎ፣ መንፈስ ቅዱስ ንዓ ተዛረበና። ዝተነግረና ዘበለ ኩሉ ክንዝክሮ ርድኣና። ወእግዚኣብሔር ኣብ ጽላት ልብና ንቓላትካ ጸሓፎ። ወኣምላኽ ስጋ ክዛረበና ኣይትሕደግ። ወእግዚኣብሔር መንፈስካ ይዛረበና። ንቓለይ ክተግሃሉ ኢልካ ኢኻ እሞ ትግሃሉ ንቓልካ። ከም ዝፍጸም ከዓ ግበሮ። ኩሉ ክብሪ ንኣኻ ንበካ። ምሳና ስለ ዘለኻ ተመስገን ብስም ኢየሱስ። ኣሜን። እዚ ቃል እዚ ከነንብቦ ከለና ኣብ ካልኣይ ነገስቲ ምዕራፍ 7 ዘሎ ንዕኡ ቅድሚ ምርኣይና ነቲ ኣብ ምዕራፍ 6 ዘሎ ክፍሊ ክንሪኦ የድሊ ምእንቲ እቲ ዳሕረዋይ ክርዳእና። ኣብ ምዕራፍ 6 ከነንብብ ከለና በቲ ዘመንቲ እስራኤል ኣብ ክልተ ተመቒላ፣ እቲ ሰሜናዊ ክፍሊ እስራኤል ክበሃል ከሎ፣ እቲ ደቡባዊ ክፍሊ ከዓ ይሁዳ ተባሂሉ ይጽዋዕ ነይሩ። ድሕሪ ንጉስ ሰሎሞን፣ ንጉስ የሮብዓም ወዲ ንጉስ ሰሎሞን ምስ ነገሰ፣ ነቲ ህዝቢ ክጭቁኖን ክገዝኦን ክሓስብ እምበር ፍትሒ ከውፅኣሉ ከም ዘይደለየ ምስ ፈለጡ፣ እቶም 10 ነገድ ተፈልዮም ከይዶም። ይሁዳን ብንያምን ከዓ ብሓንሳእ ተሪፎም። ስለዚ እቲ ደቡባዊ ክፍሊ ይሁዳ ዝበሃል ብንያምን ይሁዳን ዝነብሩሉ ክኸውን ከሎ፣ እቲ ሰሜናዊ ክፍሊ ድማ እስራኤል ተባሂሉ ዝጽዋዕ እቶም 10 ነገድ ዝቕመጡሉ እዮም። ስለዚ እቶም 10 ነገድ፣ እቶም እስራኤላውያን ኣብዚ እዋን እዚ ከነንብብ ከለና፣ ኣብ እስራኤል ነጊሱ ዝነበረ ኢዮራም ዝበሃል ንጉስ እዩ። ኢዮራም ከዓ ወዲ ንጉስ ኣክዓብ እዩ። ኣብ ይሁዳ ነጊሱ ዝነበረ ድማ ዮሳፋጥ ዝበሃል ንኣምላኽ ዝፈርህ ንጉስ እዩ። እቲ ኩነታት ከምዚ ኢሉ ከሎ፣ ቤንሃዳድ ዝበሃል ናይ ሶርያ ንጉስ ንእስራኤል ክወርር ኢሉ መጺኡስ፣ እቲ ቃል ኣምላኽ ከም ዝነግረና ብዙሕ ሰራዊት፣ ቁጽሪ ዘይብሉ ሰራዊት ሒዙ መጺኡ ንሰማርያ ከበባ ይብለና። ሰማርያ ብሶርያውያን ተኸቢባ፣ እቲ ምኽባብ ጸላኢ ኣዝዩ፣ ኣዝዩ ዝገርም እዩ ነይሩ። ኣዝዩ ዘጨንቕ እዩ ነይሩ። ሓደ ክኣቱ ዝኽእል፣ ክወፅእ ዝኽእል ዋላ ሓደ ኣይነበረን። ናይ ጸላኢ ፈኸራ ይስማዕ፣ ናይ ጸላኢ ድምፂ ይስማዕ። እታ ከተማ ተጨኒቓ ነይራ። ብምኽንያት ምኽባብ ሶርያውያን ድማ ሰማርያ ኣዝያ ዓቕላ ጸቢብዋስ፣ እቲ ቃል ኣምላኽ ክነግረና ከሎ ብምኽንያት ምኽባብ ጸላኢ ዝኾነ ሓሙሽተ ነገራት ይነግረና። ቀዳማይ፣ ኣብታ ከተማ ዘይተኣደነ ጥሜት ከም ዝኾነ፣ ኣዝዩ መሪር ጥሜት ከም ዝመጸ፣ ዝበልዕዎ ከም ዝሰኣኑ፣ ከም ዝጨነቖም፣ ጸቢብ ኩነታት ከም እተፈጥረ ይነግረና። ብምኽንያት እቲ ጥሜት ድማ እቲ ህዝቢ ኣዝዩ መሪርዎ። ዝሰምዖ ድምፂ ናይ ጸላኢ ድምፂ እዩ፣ ናይ እግዚኣብሔር ድምፂ ኣይኮነን። ዘፍርህ ድምፂ እዩ ዝሰምዕ። ጸልማት እዩ፣ ጭንቀት እዩ፣ ጸበባ እዩ። ጥሜት ድማ ኣዝዩ ዝኸፍአ ጥሜት እዩ ወሪድዎም ዘሎ። እቲ ቃል ኣምላኽ ክነግረና ከሎ ኣብ ጥቕሲ 26፣ እቲ ጥሜት ስለ ዝበርትዕስ፣ እንሆ ድማ እቲ ህዝቢ ርእሲ ኣድጊ ብ80 ሲቃል እናገዝአ ርእሲ ኣድጊ ጠጢቑ ይበልዕ ከም ዝነበረ፣ ፈጺምካ ዘይሕሰብ፣ ደቂ እስራኤል ክበልዕዎ ኢልካ ትሓስቦ ነገር ዘይኮነ፣ ርእሲ ኣድጊ ሸኾንኡ ዘይተሰንጠቐ ክበልዑ ኣይፍቀደሎምን እዩ። መጉስዕ ዝመልስ ሸኾንኡ ዝተሰንጠቐ እዮም ዝበልዑ። ሕጂ ግና እቲ ጥሜት ኣዝዩ ስለ ዝበርትዐ፣ ካልእ ዝብላዕ ነገር ስለ ዘየለ፣ ርእሲ ኣድጊ ክበልዑ ከም ዝጀመሩ እቲ ቃል ኣምላኽ ይነግረና። ጽንሕ ኢልና ውርድ ኢልና እንተርኢናዮ፣ ኣብ ጥቕሲ 27 ኣቢልና ድማ፣ ዘገርም ነገር ከኣ፣ ስልዖ ሓርኢ ርግቢ ከኣ ብ5 ሲቃል ብሩር፣ ስልዖ ሓርኢ ርግቢ ዝበልዕሉ ግዜ በጺሑ። ርእሲ ኣድጊ ይበልዑ፣ ሓርኢ ርግቢ ከኣ ይበልዑ። እቲ ጸላኢ ኣዝዩ ኣጨኒቕዎም፣ እታ ከተማ ሰማርያ ኣዝያ ተናዊጻ፣ ኣዝዩ ዘፍርሕ ኩነታት፣ ናይ ጸልማት ኩነታት፣ ናይ ተስፋ ምቑራጽ ኩነታት ኣብ ሰማርያ ተፈጢሩ፣ ዘጨንቕ ነገር ኮይኑ። ሓሊፉ ካብዚ ንላዕሊ ካብ ምብላዕ ርእሲ ኣድግን ካብ ምብላዕ ሓርኢ ርግብን ሓሊፉ ድሕሪኡ ዝኾነ እንተርኢናዮ ከኣ ዘስካሕክሕ ነገር ኢና ንርኢ። ሓንቲ ሰበይቲ መጺኣ ኣብ ንጉስ ኢዮራም ክትጠርዕ ከላ ምስ ሰምዐ፣ "ርድኣኒ ንጉስ፣ ርድኣኒ፣ ርድኣኒ፣ ፍትሒ ውጽኣለይ" ምስ በለቶ፣ እቲ ንጉስ እስራኤል ከኣ ኣብ ልዕሊ መካበብያ ኮይኑ፣ እታ ሰበይቲ ከምኡ ምስ በለት፣ "ኣድሕነኒ" ኢላ ምስ ጨርሐት፣ ንሱ ኸኣ፣ "እግዚኣብሄር ዘይረድኣክስ ካብ ምንታይ ክረድኣኪ? ካብ ዓውዲ ዶ እኽሊ የለን? ካብ መጽሞቕ ወይኒ ዶ ምንም ነገር የለን? ዝረድኣኪ የብለይን።" እቲ ንጉስ ድማ፣ "እንታይ ኮይንኪ ኢኺ?" በላ። ንሳ ኸኣ፣ "እዛ ሰበይቲ እዚኣ ወድኺ ሃቢ፣ ሎሚ ክንበልዖ፣ ንወደይ ድማ ጽባሕ ክንበልዖ በለትኒ። ሽዑ ነቲ ወደይ ኣብሲልና በላዕናዮ። ደቀን ኣብሲለን ክበልዓ ኣንስቲ ጀሚረን። እቲ ቆልዓ፣ እቲ ውላደይ ምስ በላዕናዮስ ንጽብሒቱ ከኣ እቲ ውላድኪ ሃቢ ክንበልዖ እንተበልኳስ ሓቢኣቶ ኣይሃበትንን" ኢላ ጸርሐት። ኣዝዩ መሪር ኩነታት ንምግላጹ፣ very graphic ዝኾነ፣ ንምግላጹ ዘጨንቕ ነገር ኣብ ሰማርያ ብምኽንያት ምኽባብ ጸላኢ ከም ዝኾነ፣ ሰማርያ ኣብ ጸልማት፣ ኣብ ደልሃመት፣ ኣብ ኣዝዩ ክፉእ ኩነታት ከም ዝኣተወት ንርኢ። እቲ ንጉስ ዘረባ እዚ ምስ ሰምዐ፣ እቲ ሓምሻይ ድማ እቲ ንጉስ ዝበሎ ከምዚ እዩ፣ እንሆ እቲ ህዝቢ ብውሽጢ ኣብ ልዕሊ ስጋኡ ማቕ ከም ዝለበሰ፣ እቲ ህዝቢ እዚ ነገር እዚ ከም ዝኾነ ርኣየ፣ ኣብ ውሽጢ ህይወቱ፣ ኣብ ውሽጡሲ ክሪኦ ከሎ ነቲ ህዝቢ እቲ ንጉስ ክዳን ዋላ ጽቡቕ እንተኾነስ ብውሽጢ ግን ማቕ ናይ ሓዘን ክዳን ተኸዲኑ ከም ዘሎ ኣስተውዓለ ይብለና። ሓደ ሓደ ሰባት ክንሪኦም ከለና፣ ብላዕሊ ክንሪኦም ከለና ክዳኖም ጽቡቕ ተወልዊሎም፣ ተፈሻሺኖም ክንሪኦም ከለና፣ በቲ ላዕሊ በቲ ደገ ክንሪኦም ከለና ካልእ ይመስሉ፣ እቲ ውሽጦም ግን ማቕ እዩ። እቲ ውሽጦም ግን ዲፕሬሽን ኣለዎ። እቲ ውሽጦም ግን ጸልማት እዩ። እቲ ውሽጦም ግን ሓዘን እዩ። እቲ ውሽጦም ግን ተስፋ ምቑራጽ እዩ። እቲ ውሽጦም ግን ዘስደምም ነገር ኣብቲ ህይወቶም ከም ዘሎ፣ እቲ ንጉስ ነቲ ህዝቢ ክሪኦ ከሎስ ዘገርም ነገር፣ እቲ ህዝቢ ኣብ ሕማቕ ኩነታት፣ ውሽጡ ኣብ ጸልማት ከም ዘሎ፣ ማቕ ናይ ሓዘን ክዳን ኣብ ውሽጡ ተኸዲኑ ከም ዘሎ፣ ኣብ ዲፕሬሽን ከም ዘሎ፣ ኣብ ክፉእ ኩነታት ከም ዘሎ ይርኢ። ከተማ ሰማርያ ኣብ ኢድ ጸላኢ ኣትያ ኣብ ከምዚ ኩነታት ከም ዝነበረት እቲ ቃል ኣምላኽ ይነግረና። ልክዕ ኣብዚ ኩነታት ከሎ እዩ ኣብ ሻብዓይ ምዕራፍ ጥቕሲ 1 ምስ ከድና ናይ እግዚኣብሔር ባርያ ኤልሳዕ ብስም እግዚኣብሔር ክንበ ከሎ እግዚኣብሔር ከምዚ ይብል ኣሎ፣ ጽባሕ ናይ እግዚኣብሔር ረድኤት ክመጽእ ከሎ ፈጣን እዩ። ድሕሪ ወርሒ፣ ድሕሪ ዓመት ኣይኮነን። ጽባሕ ኣብዚ ኩነታት ጸልማት ከሎስ እግዚኣብሔር ኣብታ ከተማ ሪቫይቫል ከም ዘምጽእ፣ ኣብታ ከተማ ለውጢ ከም ዘምጽእ፣ ኣብታ ከተማ ምንቕቓሕ ከም ዘምጽእ፣ እቲ ማቕ ከም ዝቐዶ፣ ጸልማት ከም ዝቕንጥጦ፣ ነውራ ከም ዝቕንጥጦ፣ ከም ዘኽብራ ነታ ከተማ እቲ ነቢ መጺኡ ክዛረብ ከሎ፣ ጽባሕ እግዚኣብሔር ሰማይ ክኸፍት እዩ። እግዚኣብሔር ዓቢ ነገር ኣብዛ ከተማ እዚኣ ክገብር እዩ። ርእሲ ኣድጊ ምብላዕ ክተርፍ እዩ። ስልዑ ሓደ ርግቢ ምብላዕ ክተርፍ እዩ። ካኒባሊዝም ክተርፍ እዩ። እግዚኣብሔር ምንቕቓሕ ከምጽእ እዩ። እግዚኣብሔር ነዛ ከተማ እዚኣ ሪስቶር ክገብራ እዩ። እግዚኣብሔር ነዛ ከተማ እዚኣ ክልውጣ እዩ። ሓድሽ ነገር እግዚኣብሔር ክገብር እዩ ኢሉ ክዛረብ ከሎ ኤልሳዕ እቲ ነቢ ናይ ኣምላኽ ንርኢ። እግዚኣብሔር ከመይ ገይሩ እቲ ሪቫይቫል ከም ዘምጽኦ ግን ዘገርም። እቲ ክመጽእ ከሎ ብዘይተሓስበ፣ ብዘይትግምቶ መገዲ እዩ። ናይ ሰማርያ ፈውስሲ ብዘይተጸበይዎ መገዲ እዩ መጺኡ። ኣርባዕተ ለምጻማት ነይሮም። እዞም ኣርባዕተ ለምጻማት ደቂ ሰማርያ እዮም። ብምኽንያት ለምጺ ግና ሓጢኣተኛታት ተባሂሎም ተሰጉዮም ካብ ሰማርያ ዝወጹ ዝተናዕቁ እዮም። ንዑቓት እዮም። ድርቡያት እዮም። ለምጺ ናይ ሓጢኣት ምልክት እዩ። እዚኦም ሓጢኣተኛታት እዮም ተባሂሎም ተሰጒጎም ካብ ሰማርያ በረኻ ዝነበሩ ኣርባዕተ ለምጻማት ነይሮም። እዞም ኣርባዕተ ለምጻማት ኣብቲ ዘለዎ ኮይኖም ንኸተማ እንተኣተና እታ ከተማ ጥሜት እዩ፣ ኣይገድፉናን እዮም፣ ኣብኡ እውን ክንመውት ኢና። ናብ ሶርያ እንተኸድና ድማ ኣብኡ እውን ክቐትሉና እዮም፣ ክንመውት ኢና። ስለዚ ሓዲኡ ንግበር ኢሎም ክኸዱ ከለዉ፣ ልክዕ ወሲኖም ክኸዱ ከለዉ፣ እግዚኣብሔር ምስኦም ከም ዝኸደ ናብ ሶርያ ንርኢ። ኣብ ሰፈር ሶርያ እግዚኣብሔር ዝገበሮ ዓቢ ነገር ንርኢ። ድምፂ ሰረገላታትን ኣርባዕተ ለምጻማት ምንቅስቃስ ክጅምሩ ከለዉስ ልክዕ ሰራዊት ከም ዝነቃነቕ እዩ ኮይኑ ማለት እዩ። ልክዕ እቲ ናይ ሰራዊት ምንቕናቕ ዝመስል ኣብታ ሶርያ ምስ መጸ፣ እቶም ሶርያውያን ልቦም ተሸቢሩ። እግዚኣብሔር ፍርሓት ኣእትዩሎም፣ ነታ ከተማ ከምታ ዘላታ ለቒቖማ ክኸዱ ከለዉ ንርኢ። ሕጂ ክኸዱ ከለዉ ዝገርም፣ እታ ከተማሲ ብምልእታ ገዲፎማ እዮም ከይዶም። ክሃድሙ ከለዉስ እግዚኣብሔር ንጸላኢ ክወቕዖ ከሎ ዘገርም፣ ኣብ ደንበ ጸላኢ ምንዋጽ ክእቲ ከሎ እግዚኣብሔር ዘገርም። እዞም ሰባት እዚኣቶም እግዚኣብሔር ዘፍርሕ ነገር ኣብኡ ምስ ገበረ፣ ድምፅን ካልእ ነገራትን ምስ ኮነሲ ክሃድሙ ከለዉ፣ እታ ቃል ኣዝያ ዝገረመትኒ፣ ነፍራሶምን ነእድጎምን ገዲፎም እዮም ከይዶም። ዝሃድምሲ ፈረሱ ገዲፉ ይኸይድ፣ ይሃድም። ዝሃድም እንታይ እዩ ዝገብር? ፈረሱ እዩ ዝደሊ። ኣብ ፈረሱ ተወጢሑ እዩ ዝሃድም። እዚኦም ግና ኣፍራሶምን ኣእድጎምን ብእስሮም እዮም ገዲፎምዎም ከይዶም። ብእግሮም እዮም ሃዲሞም። ዝሕዝዎን ዝሽከምዎን ኩሉ ክሕዝዎን ክሽከምዎን ክሳዕ ዘይክእሉ ኣብ መንገዲ እናወደቕዎ እናደርበይዎ እዮም ከይዶም። ኣብ ደንበ ጸላኢ እግዚኣብሔር ከምኡ እዩ ዝገብር። ኣብ ደንበ ጸላኢ ኮንፊውዥን ክእቱ ከሎ ብፈረስ ዝኽየድ ከሎስ ብእግሮም ይኸዱ ማለት እዩ። ንጸላኢኻ ክወቕዖ ከሎ እግዚኣብሔር ኣብ ደንበ ጸላኢኻ ክመጽእ ከሎ ሰራዊት እግዚኣብሔር ዝገብሮ ዘገርም ነገር እዩ። እዞም ለምጻማት እዚኣቶም ተናዕቁ እዮም። እዞም ለምጻማት እዚኣቶም ሓጢኣተኛታት እዮም። እዞም ለምጻማት እዚኣቶም ተቐባልነት ዘይብሎም እዮም። እዞም ለምጻማት እዚኣቶም ጽቡቕ ወረ ከምጽኡ ዝኽእሉ ኣይኮኑን። ድርቡያት እዮም፣ ፍንፉናት እዮም፣ ንዑቓት እዮም። ሕጂ ግና ንዑቓት ኣይክኾኑን እዮም፣ ተኣምራት ዝረኣዩ ስለ ዝኾኑ። እግዚኣብሔር ኣብኦም ስለ ዝመጸ፣ ዘደንቕ ነገር ኣብ ህይወቶም ስለ ዝገበረ፣ ከምቲ ቃል ኣምላኽ ዝብሎ፣ ንነዳይ ካብ ሓመድ ኣልዒሉ፣ ነቲ ምስኪን ካብ ጎድፍ ኣልዒሉ፣ ምስ መሳፍንቲ ዘቐምጥ ጎይታ ሕጂ ግዜኦም መጺኡሎም። እዞም ለምጻማት እዚኣቶም፣ እዞም ተናዕቁ፣ ናይ እግዚኣብሔር ክብሪ መጺኡሎም፣ ናይ እግዚኣብሔር ጽቡቕ ወረ መጺኡሎም፣ ናይ እግዚኣብሔር ጽቡቕ ብስራት መጺኡሎም። ተኣምራት ኮይኑ ኣብ ህይወቶም፣ ንሞት እናተጸበዩስ ካልእ ነገር ኮይኑ እቲ ህይወቶም። ሎሚ ክንመውት፣ ጽባሕ ክንመውት እናበሉስ ናይ ሞት ነገር ዘይኮነሲ፣ ወርቂ ድዩ፣ ብሩር ድዩ፣ ምግቢ ድዩ፣ እዚ ዘይበሃል ከተማ ብምሉኡ ንኣርባዕተ ለምጻማት ተዋሂቡ። ከተማ ብምሉኡ ኣምላኽ ብተኣምራት ሂብዎም እታ ከተማ። ኣብ ሰማርያ እንተተመሊስና፣ ኣብ ሰማርያ ሞት ኣሎ። ብዝኸድካዮ ንየማን ተኸድካ ሞት፣ ኩሉ ኣየር ዝጨኑ ሞት፣ ሞት እዩ። ድምፂ ጸላኢ እዩ፣ ጥሜት እዩ፣ መከራ እዩ፣ ዲፕሬሽን እዩ፣ ተስፋ ምቑራጽ እዩ ኣብ ሰማርያ ዘሎ። እዞም ለምጻማት ዝኣተውዎ ግን እልልታ እዩ፣ ሞጎስ እዩ፣ ሓጎስ እዩ፣ ዓወት እዩ፣ ፕሮስፔሪቲ እዩ፣ በረኸት እዩ። እግዚኣብሔር ኢዱ ልኢኹ ለውጢ ኣምጺኡ። ዘደንቕ ነገር ገይሩ ኣብ ህይወት እዞም ኣርባዕተ ለምጻማት። ክበልዑ፣ ክሰትዩ፣ ክጸግቡ፣ ክእክቡ፣ ከቐምጡ ምስ ጀመሩ፣ ሓደ ነገር ግን ትዝ ኢልዎም። እቲ ዝበልዎ ነገር ሎም መዓልቲ ክንሪኦ እንደሊ ንሱ እዩ። ሽዑ ንሓድሕዶም፣ "እዚ ንሕና ንገብሮ ዘለና ቅኑዕ ኣይኮነን። እዛ መዓልቲ እዚኣ ንሳ መዓልቲ ብስራት እያ። ንሕና ኸኣ ስቕ ኢልና ኣሎና። ንግሆ ክሳዕ ዝበርህ እንተጸናሕና ድማ በደል ክኾነና እዩ። ኣብ ጸልማት ዝነብር ህዝቢ ኣለና እዩ። ኣብ ጥሜት ዝነብር ህዝቢ ኣለና። ኣብ ጭንቀት ዝነብር ህዝቢ ኣለና። ንሕና ተኣምራት እግዚኣብሔር ርኢና፣ ኣብ ራህዋ ኣለና፣ ኣብ ፕሮስፔሪቲ ኣሎና፣ ኣብ ሰላምን ኣብ ዕረፍትን ኣሎና። ኢድ እግዚኣብሔር ዝረኣና ኢና ኢሎም። ንሕናስ ኣብ ጽቡቕ መጺና ኣለና። እግዚኣብሔር ተኣምራት ገይሩልና ኣሎ። ጸላእትና ብዘደንቕ መገዲ ወቒዑ ሓራ ገይሩልና፣ በረኸት ኣፍሲሱልና፣ ብስራት ረኺብና ኣለና። ሕጂ ዝኾነ ነገር ዝረኣናዮ ኣሎ። ንሕና ዝበጻሕናዮ ኣሎ። ካልኦት ግን ኣለዉ፣ ኣሕዋትና ግን ኣለዉ፣ ወገንና ግን ኣለዉ፣ ኣብ ጸልማት ኣለዉ፣ ኣብ ሰማርያ ዘለዉ ኣብ ጭንቀት ኣለዉ፣ ማቕ ዝተኸድኑ ህዝቢ ኣለዉና፣ ዲፕሬሽን ዝሓዞም ህዝቢ ኣለዉና እዮም። ተስፋ ዝቖረጹ ህዝቢ ኣለዉ፣ ብጥሜት ዝሳቐዩ ህዝቢ ኣለዉና እዮም። ንሕና ሕጂ ጽቡቕ ኣለና፣ ብስራት ሒዝና ኣለና። እዛ መዓልቲ እዚኣ መዓልቲ ብስራት እያ እዩ። ንሕና ኸኣ ስቕ ኢልና ኣለና። ክሳዕ ዝወግሕ እዚ ብስራት እዚ እንተዘይነገርና፣ ንዓና እንታይ ክኾነና ኢሎም? በደል ክኾነና እዩ። ሎሚ ንዓለም ገጽና ቁልዕ ኢልና እንተጠሚትና፣ ከምዚ ንሰማርያ ዝኾነ ዓለም ኣብኡ እያ ኣትያ ዘላ። ኣዝዩ ጸልማት እዩ። ኣጋንንቲ ዝገዝእሉ፣ ኣጋንንቲ ዝዓይሉ፣ ሰባት ብዲፕሬሽን፣ ሰባት ብዝተፈላለየ ኩነታት ተኣሲሮም፣ ብርሃን ስኢኖም፣ ኣብ ጸልማት ዝገብርዎ ጠፊእዎም፣ ዝጨነቖም፣ ገሊኦም ብሓዳሮም፣ ገሊኦም ብህይወቶም፣ ብዝተፈላለየ መገዲ፣ ገሊኦም ብናብርኦም፣ ከምቲ ሰማርያ ኣብ ጸልማት ዝነበረት፣ ኣብ ዓለም ዘሎ ህዝብና ኸኣ ኣብ ከምኡ እዩ ዝነብር ዘሎ። የሱስ ዘይብሉ ህይወት የብሉን። የሱስ ዘይብሉ ኣብ ጸልማት እዩ ዝነብር። እቲ የሱስ ዘይብሉ ኩነታት ኬድና ቁሩብ እንተ ንርኢ እሞ ኣበይ በጺሓ ከም ዘላ ዓለም እንተ ንሪኣ፣ እቲ ሰማርያ ዝነበረቶ ግዜ ከም ዝሓይሽ ብዙሕ ነገር እዩ ዝኸውን ዘሎ። ከምቶም ለምጻማት ከኣ ንሕና ተኣምራት እግዚኣብሔር ርኢና ኢና። ካብ ለምጽና እግዚኣብሔር ፈዊሱና እዩ። ሓጢኣትና ጎይታ ሓጺቡ ናቱ ውሉድ ገይሩ ብመንፈሳዊ በረኸት፣ ብሰማያዊ በረኸት ባሪኹና እዩ። እግዚኣብሔር ጸጋ ሂቡና እዩ። እግዚኣብሔር ጸጊዩና ኣሎ። ናይ እግዚኣብሔር በረኸት ዝረኣና ኢና። ናይ እግዚኣብሔር ኢድ ዝረኣና ኢና። ምድሓን እግዚኣብሔር ዝረኣና ኢና። ንሕና ኸኣ ስቕ ኢልና ኣለና። ሎሚ ቤተ ክርስቲያን ኩሉ ኣለዋ። እቲ ዝለዓለ ናይ ሙዚቃ ነገራት ኣሎ፣ ወርሺፕ ኣሎ፣ መዝሙር ኣሎ፣ ምግላጽ ቃል ኣምላኽ ኣሎ፣ ትንቢት ኣሎ፣ ፈውሲ ኣሎ፣ ኩሉ ኣብ ቤት ኣምላኽ ኣሎ። እግዚኣብሔር ዘጉደሎ ነገር የለን። ኩሉ ኣሎ። ሓደ ነገር ግና ተረስዐ፣ ኔግለክት ዝተገብረ ነገር ኣሎ። ንሕና እዚ ዝኣክል ብስራት ሒዝና ከለና ስቕ ኢልና ኣሎና። ዓለም ከምዚ ኢላ ኣብ ከመይ ኩነታት ከላስ ኣፍና ከይንኸፍት ኣፍና ዓቢስና ስቕ ኢልና ኣለና። ክሳዕ ዝወግሕ ስቕ እንተ ኢልና በደል ክኾነና እዩ፣ ክወግሕ እዩ። ሓደ መዓልቲ ጎይታ ክመጽእ እዩ። ሓደ መዓልቲ ነገራት ክውዳእ እዩ። ሓደ መዓልቲ ነገራት ክዛዘም እዩ። ክወግሕ እዩ፣ ጎይታ ክመጽእ እዩ። ናይ 1000 ዓመት መንግስቲ ክመጽእ እዩ። የሱስ ክርስቶስ ብኽብሪ ክግለጽ እዩ። ክሳዕ ሽዑ እንተተጸቢናስ በደል ክኾነና እዩ እሞ ንኺድ፣ ንዑ፣ ንኺድ፣ እቲ ብስራት ንንገር። ኢየሱስ የድሕን እዩ ኢልና ንንገር። ኢየሱስ ካብ ሓጢኣት ይፈትሕ እዩ ኢልና ንንገር። ኢየሱስ ይፍውስ እዩ ኢልና ንንገር። እቲ ዝጠዓምናዮ ንንገር። ናይዚ ዘመን እዚ ክንነግር ዝተጸዋዕና ሰባት፣ ናይ ወንጌል ነገር ከነብጽሕ ዝተጸዋዕና ሰባት ንሕና ኢና። ንሕና እንተዘይነጊርና መን ክነግር? ንሕና ኣብ ደገ ወጺእና የሱስ የድሕን እዩ ኢልና እንተዘይነጊርና መን ክነግር እዩ? ጎይታ ዝዛረቦ ዘሎ እዚ እዩ። ንኺድ እሞ ንንገር እቲ ወንጌል።